ጾታዊ ርክብ ከም ክፍሊት። ህይወት ንኽትቅጽል እትሕተቶ ሕቶ ማእለያ የብሉን። እቲ ዘገድስ ግን ምንባር እዩ። ንኽትነብር ብዙሕ ውረድ ደይብ ትሓኩር፣ ትቃለስ። ኣብ ገለ ትዕወት፣ ኣብ ገለ ድማ ትወድቕ፣ ግን ከኣ ትቕጽል። እናተማሃርካን እናተመኮርካን ኣብ ዘየቋርጽ ቃልሲ ትጽመድ። ገለ ቃልሲ ባዕልኻ እትመርጾ እዩ፣ ገለ ድማ ጎፍ ይብለካ። ካብ ቃልሲ ነጻ እትኾነሉ ኣጋጣሚ ግና ኮቶ የለን። ቃልሲ ንምረጾ ንንጸጎ ምኽሳቱ ዘይተርፍ ፍጻሜ እዩ። ሓደ ናይ መሪሕነት ምሕደራን ክኢላ ዝኾነ ኣሜሪካዊ ጸሓፊ ኣብ ህይወት ክልተ ኣማራጺ እዩ ዘለካ። እተን ኣማራጺ ሕጂ ተጻዊርካ ደሓር ክትከፍል ወይ ድማ ሕጂ ከፊልካ ደሓር ክትጻወት። ዝመረጽካ ምረጽ፣ ግን ምኽፋልካ ዘይተርፍ እዩ ይብል። እዚ ድማ ኮቶ ካብ ቃልሲ ህይወት ዘምልጥ ሰብ ከም ዘየለ ጉሉሕ መርኣያ እዩ። እቲ ኣማራጺ ቀዲምካን ድሒርካን ምኽፋል ጥራይ እዩ። ገለ እተካይዶ መስርሕ ክትስዕረሉ ወይ ክትሰዓረሉ ትኽእል ኢኻ። ኣብ ህይወት ብምርጫኻ ክትሰዓር ግን ክልተ ስዕረት እዩ። ግን ከኣ ምቕጻል ክሳዕ ዘሎ መስርሕ እዩ። እዚ ዝስዕብ ዛንታ እውን ኣብ ናይ ምርጫ ቃልሲ ዝተመርኮሰ እዩ። እዚ ዝስዕብ ዛንታ ምስ ዛንታ ብስደት ዝሓለፉ ወገናት ተመሳሳሊ እዩ። ስደት ዝፈጥሮ መከራ፣ ስደት ዝፈጥሮ ፈተና ዘጉልሕ ዛንታ። እዚ ዛንታ ኣቐንዛዊ እኳ እንተኾነ፣ ከምቲ መለበሚ ኣይግበርካ፣ መለበሚ ግን ኣይኽላእካ ዝበሃል፣ ንገለ መለበሚ ክኸውን እንከሎ፣ ንገለ ድማ ሕሉፍ ዘዘኻኽር ኣቐንዛዊ ዛንታ እዩ። ኣብ ውሽጢ ሓንቲ ባር ናይ ላስ ቬጋስ ካብ ዝርከባ ደቂ ኣንስትዮ ሓንቲ እያ። ዝረኣያ ኣተኪሩ ክጥምታ እተገድድ ጓል 36 ዓመት ኮይና፣ ቻሪቲ ትበሃል። ንሳ ንህይወታ ብኸምዚ ሕጂ ዘላቶ ስኢላቶ ኣይትፈልጥን እያ። እትረፍ ክትስእሎ ከምዚ ትነብሮ ዘላ ህይወት ኣሎ ኢላ ሓሲባ ኣይትፈልጥን። ግን ወዲቕዋ። ንሳ እዚ ዘላቶ ህይወት ብሓደጋ ከም ዝመጽኣ እያ ትዛረብ። ጓል ጓቲማላ እያ። ኣብ ጓቲማላ ኻላ ከም ኩሉ ህይወቱን ህይወት ስድራ ቤቱን ከመሓይሽ ዝደሊ መንእሰይ ሰሪሓ ህይወት ስድራኣ ብኸመይ ትቕይር ብዝብል ሓሳብ ዕለታዊ ትጉባእ ነይራ። መላእ ቤተሰባ ክትዕዘቦም እንከላ ነብሰ ስጋኣ ይስቀቕ። ድኽነት ዕጫኣ ከም ዝተባህለ መጸውዒ ስድራ ቤታ እዩ። ሃብቲ ንዓኣ ዘይምልከት ኮይኑ ክሳብ ዝስምዓ ርሑቕ ዝሰፈሩ ናብራ ኮይኑ ትምልከቶ ነበረት። ትሓስብ ድማ ህይወታን ህይወት ስድራኣን ብኸመይ ከም እትልውጦ። ሰሪሓ እትረኽቦ እታው ኣብ መሳኹቲ ዓይና እናተሳእለ ብባህጊ ተስለምልም። ዝረኸበቶ ስራሕ ክትሰርሕ ድማ ምስ ነብሳን ፈለጥታን ወትሩ ቃል ትኣቱ። ኣብ ከምዚ ናይ ምንባር ሓሳብ እንከላ ድማ እያ ካብ መሓዛኣ ጻውዒት ዝተቐበለት። ህይወታን ህይወት ስድራኣን እትቕይረሉ ኣጋጣሚ ብምርካባ ክሓስበሉ ኣይበለትን። እንታይ ከ ዝሕሰብ ኣለዋ? ትምነዮ እንድያ ረኺባ። ንዘቕረበትላ ሓሳብ ብፍጹም ኣየዳገመታን። መሓዛኣ ኣብ ላስ ቬጋስ ኣብ ሓደ ባር ከም ኣሳሳይት ኮይና መግቢ ክትቅርብ ምስ ሓተተታ፣ መግቢ እንታይ ኣለዎ ብምባል ዓይና ኣይሓሰየትን። መግቢ ምቕራብ ኣይኮነን ካልእ እኳ እሰርሕ ብምባል ድማ ጉዕዞ ናብ ሕቡራት መንግስታት ኣሜሪካ ተተሓሓዘቶ። ብሓንሳብ ድኽነታ ኣራጊፋ ናብ ናይ ሃብቲ መሳልል እትሓኹረሉ ኣፍ ደገ ዝረገጸት ኮይኑ ተሰምዓ። ከም ትምኒታ ድማ ኣብታ ኩሉ ሓሳብ ልብኻ እተስምር ዓዲ ኮይና ዝተሰምዓታ እግራ ኣንበረት። ሓድሽ ምስሊ፣ ሓድሽ ዓለም፣ ሓድሽ ተስፋ ፈጠረላ። እንተኾነ ቻሪተይ እግራ ከይኣተወት ዘይተጸበየቶ ተጓኒፍዋ። ትምኒታ ከተስምር ዝሓሰበት ትምኒታ ተቐቢሩ። እቲ ኣብ ዓዳ ኸላ መግቢ ምቕራብ ዕዮኺ ዝተባህለቶ ካልእ ኮይኑ ጸኒሕዋ። ህይወታን ህይወት ስድራኣን ክትቅይር ዝሓሰበቶ ትኣምነሉ ክብሪ ህይወታ ከተጥፍእ ገዲድዋ። በቃ ኣብታ ባር ሙሉእ መዓልቲ ትውዕል። ኣብኡ ድማ መዘናግዒ ደቂ ተባዕትዮ ትኸውን። ብዋጋ ነብሳ ድማ ንስድራኣ ትሕውል። ሕልናኣ ድማ ይሓቕያ። ግን ዓው ኢልካ ዘይብከዮ ሞት ሕጹይ ኮይንዋ ብዘጓነፋ ዕዮ ቃንዛ እኳ እንተተሰምዓ፣ ካብ ፍሽኽ ኢላ ዝወረዳ ምቕባል ካልእ ኣማራጺ ኣይነበራን። ስድራኣ ጓልና ጽቡቕ ትሰርሕ ኣላ ኢሎም እዮም ዝኣምኑ ነይሮም። ኣብ ጓቲማላ ጓሎም ብዝሰደደቶ ገንዘብ ሳላ ጓሎም ሓሊፍሎም ዝብል ወረ ኩርዓት ይፈጥረሎም። ንሳ ግን ነዚ ዘላቶ ዕዮ በቲ ኩሉ ሰብ ዝጽውዖ ስም ማለት ምንዝርና ክትብሎ ኣይትደልን እያ። ብእኡ ክትጽዋዕ እውን ድላይ የብላን። ኣብ ክንዲ ምንዝርና ድማ ሓደጋ እናበለት እያ ትጽውዖ። እዚ ዛንታ ዳርጋ ዛንታ ብዙሓት ስደተኛታት እዩ። ዛንታ ሕልመንን ባህገንን ዝተሰርቀን ስደተኛታት። ካልእ ዛንታ እውን ዛንታ ሌትያ እዩ። ንሳ ብ2009 ካብ ዓዳ ሆንዱራስ ክትነቅል እንከላ ጓል 16 ዓመት እያ ነይራ። ኣሜሪካ ኣትያ ህይወታ ምቕያር ተዘይኮይኑ ካልእ ሓሳብ ኣይነበራን። ኣሜሪካ ማለት ንዓኣ ካልእ ዓለም እትርእየሉን እተርእየሉን ዘደስት ፍሉይ መድረኽ። እንተኾነ ከምቲ ኣዴኻ ዝለኣኸትካ ዘይኮነስ ዕዳጋ ከም ጸናሓካ እዩ ዝበሃል፣ እቲ ዕዳጋ ካልእ ኮይኑ ጸኒሕዋ። ምስ ሓድሽ ፈተነ ህይወት ጎፍ ንጎፍ ተራኸበት። ኣሜሪካ ኢላ ኣብ ዝተበገሰትሉ ጉዕዞ ኣብ ዶብ ሜክሲኮ ምስ በጽሐት ካልእ ዕዮ ንኽትሰርሕ ተገዲዳ። ካብ ዓዳ ኣንቂሉ ኣሜሪካ ዝእትዋ መሳገሪ ገንዘብ ምስ ሓጸራ ንኽትምልእ ከመሳሳይት ተቖጽረት። ንሳ ንግዜኡ ኢላ ዝሓሰበቶ እንሆ ዓመታት ወሲዱላ። ቁሩብ ኣኪባ ጉዕዞይ ክቕጽል ዝበለቶ ዕዮ ግዜ ግዜ እናወለደ ኣዋርሕ ክትቆጽር ጀመረት። ኣብ ሓደ ባር ከም ኣሳሳይት ምስ ተቖጽረት መግቢ ተመላልስ መሲልዋ ነይሩ። በዚ ዕዮኣ ድማ ገንዘብ ክትእክብ። ንሳ ኣነ ኣሳሳይት እየ። ሙሉእ መዓልቲ መግብን መስተን ይቐርብ። መስተ ምስ ሓንፈፉ ይጽውዑኒ። ብድሕሪ እዚ ባር እዚ ኮይኖም ድማ ስምዒቶም የርውዩ። በቃ ከምኡ እዩ ስርሐይ ብምባል ነቲ ዕለታዊ እተሰላስሎ ዕዮ ትገልጾ። እቲ ትረኽቦ ገንዘብ እትረፍ ጉዕዞኣ ከሰላስል ንሓስኻ ከብዲ ዝቐትል መግቢ ክትረክብ እውን ዘኽእል ኣይኮነን። እቶም ዋናታት ዘእትውኦ ገንዘብ ናይ መቆጻጸሪ ኣገባብ ኣለዎም። ንሳቶም ንብረቶምን ዕለታዊ ሃለኽቶምን ከጥርዩ እንከለዉ፣ በዓል ለተይ ድማ ጥራይ ኢደን ይተርፋ። ሕልመንን ባህገንን ብሓደ ግዜ ተረኽሚሹ ጸልሞት ህይወት ክመርሓ ይግደዳ። ዛንታ እዘን ደቂ ኣንስትዮን መሰልተንን ኣብ ማዕከናት ዜና ምስ ተጋውሐ፣ ደቂ ኣንስትዮ ናብዚ ክመጻ ከለዋ ኣብ ሓደ ቦታ ክሰርሓ ወጢነን እየን ዝመጻ። እዚ ከጓንፈን ግን ብፍጹም ሓሲብናዮ ኣይንፈልጥን ብምባል ናብቲ ከባቢ ሎዌር በዓል መዚ ጎርዲ ሊሎ ንመራኸቢ ብዙሃን ገሊጹ። ዝተፈላለየ መጽናዕቲ ከም ዝሕብሮ፣ ካብተን ኣብ ኣሜሪካ ብዘይሕጋዊ ኣገባብ ዝኣትዋ ደቂ ኣንስትዮ፣ እተን 80 ሚእታዊት ናይ ኣሜሪካ ሕልመን ከይሰመረ እንከሎ ኣብ መንገዲ ከም ዝዕመጻ የመልክት። እዚ ከይኣክል ኣስገርቲ እውን ኣብ ርእሲ ክፍሊት ከም ክፍሊት ዝሕሰብ ኣብ ልዕሊ እተን ደቂ ኣንስትዮ ጾታዊ ርክብ ይፍጽሙ። ኣብ ዶባት ሜክሲኮ ከም መርማሪ ኮይኑ ዝዓዪ ጋብርኤል ጋርሽያ ዝተባህለ ሰብ፣ ደቂ ኣንስትዮ ኣብቲ ዝገብርኦ ጉዕዞ ጾታዊ በደል ማለት ዓመጽ ከም ዝወርደን ይርድኣ እየን። በዚ ምኽንያት ድማ ነቲ ጾታዊ ርክብ ኣካል ክፍሊት ብምሕሳብ ከም ውህብ ወሲደን ካብ ጥንሲ ንምክልኻል መከላኸሊ ጥንሲ ሒዘን ከም ዝመጻ ይዛረብ። ኣብ 2010 ብተጣበቕቲ ሰብኣዊ መሰል ዝወጸ ሓበሬታ ከም ዘመልክቶ፣ ደቂ ኣንስትዮ ኣብቲ ዝገብርኦ ጉዕዞ ብኣሳገርቲ ናይ ገበን ጉጅለታት፣ ብብልሽውና ሰበ ስልጣን ኣብ ልዕሊአን ናይ ዓመጽ ተግባራት ከም ዝፍጸም ሓቢሩ። ብተወሳኺ ድማ ነተን ደቂ ኣንስትዮ ብኣሳገርቲ ቅድሚ ጉዕዞ ምፍላምን መከላኸሊ ጥንሲ ክጥቀማ በቶም ኣስገርቲ ይሕበረን። ምኽንያቱ እቶም ኣስገርቲ ንጾታዊ ርክብ ከም ተወሳኺ ዋጋ ናይ መሳገሪ ስለ ዝሓስብዎ ይብል እቲ መጽናዕቲ። ሎዌር ጎርዲ ሊሎ፣ ኣነ ከም ዝርድኣኒ እተን ዝበዝሓ ብዘይሕጋዊ ኣገባብ ዝሳገራ ግዳያት ዝኾና እየን። እዘን ኣሳገርቲ ሓጊዞመን ዝተባህላ ኣመንዝራታት ዝኾና እየን። ኣነ ኣብዚ ፍሮንተራ ካምፕላ ዶብ ሜክሲኮን ጓቲማላን ን10 ዓመት ኣመንዝራ ዝኾነት ይፈልጥ። ንሳ ንኣሜሪካ ክትኣቱ ክንደይ ገንዘብ የድልያ ትፈልጥ እያ። እቲ ዋጋ ድማ ጾታዊ ግህሰት ኮይኑ ይብል። ጾታዊ ርክብ ከም መከሓሓሲ ዋጋ ተሓሲቡ ንኣሜሪካ ኣብ ዝግበር ጉዕዞ ኣካል እቲ ዋጋ እዩ ዝቑጸር። ዝተፈላለዩ መጽናዕታት ከም ዘመልክትዎ፣ ኣብ ልዕሊ ደቂ ኣንስትዮ ተሰደድቲ ዝግበር ዓመጽ ይውስኽ እምበር ይንኪ ከም ዘየለ የርኢ። እቲ ጉዕዞ ግና ኣየቋርጽን ዘሎ። ኣብ መዓስከር ስደተኛታት ፓቹላ ሜክሲኮ እትርከብ ኣደ ሰለስተ ውሉዳት ዝኾነት ኦሊ ጋቤኒ ተዝ፣ ኣብ ቅድሚኣ ዘሎ ሓደጋ እናፈለጠት ጉዕዞኣ ክትቅጽል ኣብ ምድላው ትርከብ። ንሳ ኮተቴ ወዳ ብጉጅለ ገበነኛታት ኣብ ሆንዱራስ ምስ ተቐትላ ንዓዳ ኩቦ ደርብያትላ። በኒተዝ፣ ጉዕዞይ ሓደገኛ ምዃኑ ይፈልጥ እየ። ኣብዚ ናይ ምስጋር ጉዕዞ ዘደንጹ ዓመጽ ከም ዝፍጸም ይፈልጥ እየ። ንኣብነት ሓንቲ ጓል ሆንዱራስ ብኣስገርቲ ኣረሜናዊ ዓመጽ ምስ ወረዳ ናይ መን ምዃኑ ዘይትፈልጦ ጥንሲ ተሰኪማ ንዓዳ ከም ዝተመልሰት ይፈልጥ እየ። ኣነ ግን ጸሎት ገይረ ኣምላኸይ ኣብ ጎነይ ኮይኑ ክሕግዘኒ እናተማሕጸንኩ ጉዕዞይ ክቕጽል እየ ትብል። ኣየ ቃልሲ ህይወት! መን እዩ ሰዓሪ ቀዲምካ ዘይትፈልጦ? ቃልሲ ህይወት። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።